ሰላም ሰላም፣ ከመይ ቀኒኹም? ሓደ ቋንቋ ንምፍላጥ ብዙሕ መጽሓፍቲ፣ ግራመር፣ ቃላት፣ ቮካብለሪ ምግልባጥ ጥራይ እኹል ኣይኮነን። ብዙሕ ግዜ ሰባት ብኣሽሓት ዝቑጸሩ ቃላት የጽንዑ እዮም፣ ግን ክዛረቡ ከለዉ ይጽገሙ። ሎሚ ካብ ተመክሮ ብምብጋስ ዝኾነ ሰብ እንግሊዝኛ ንምልማድ ክፈልጦም ዝግባእ ሸውዓተ ኣዝዮም ወሰንቲ ነገራት ሒዘልኩም መጺአ ኣለኹ። እዚኦም ሸውዓተ ነገራት መዓልታዊ ንእትዛረቦም ነገራት ህይወት ዝህቡ መሰረታውያን እዮም። So ንዝርብኹም ናብ ዝለዓለ ደረጃ ንምብጻሕ እስካብ መወዳእታ ምሳይ ጽንሑ። Ready? Let's get started. ንጀምር፣ ንጀምር። So እዛ ናይ መጀመርያ ሓረግ እንታይ ትኸውን? I am። So I ማለት ኣነ ማለት እዩ። Am እየ። እዚ ማንነትካ ክትገልጽ እንተ ደኣ ደሊኻ I am እናበልካ ክትገልጽ ትኽእል ኢኻ። ከምኡ እውን ስምዒትካ እንታይ ከም ዝስምዐካ ኣሎ ክትገልጽ እንተ ደኣ ደሊኻ I am እናበልካ ትቕጽል። ኩነታት፣ ዘለኻዮ ኩነታት ክትገልጽ እንተ ደኣ ኮንካ I am ትብል። ኣነ መምህር እየ፣ እየ ዝብል ሓረግ እዩ እዚ። I am፣ ኣነ ከምዚ እየ። So ኣነ መምህር እየ። I am a teacher። I am a teacher። ኣነ ተምሃራይ እየ። ኣነ ተምሃራይ እየ። So I am a student። ስምዒትካ ክትገልጽ እንተ ደኣ ደሊኻ፣ ሓጎስ፣ ሓዘን፣ ካልኦት ስምዒትን ክትገልጽ እንተ ደኣ ኮንካ I am ኢልካ ክትቕጽል ትኽእል ኢኻ። So ኣነ ሕጉስ እየ ዘለኹ። ኣነ ሕጉስ እየ። I am happy። So I am happy። ኣነ ሕጉስ እየ ዘለኹ። ተዘጋጅየ እየ ዘለኹ። እዚ ድማ ኩነታት ዝገልጽ እዩ። እቲ ኩነታት I am እናበልካ ደስ ዝበለካ ክተእቲ ትኽእል ኢኻ። So I am ready። I am ready። ኣነ ተዘጋጅየ ኣለኹ። I am ready። ኣነ ተዘጋጅየ ኣለኹ። ንስኻትኩም እውን ናብ ባዕልኩም I am እናበልኩም ክተእትዩ ትኽእሉ ኢኹም። ማንነትኩም፣ ኩነታት፣ ስምዒትኩም I am እናበልኩም ክትገልጹ ትኽእሉ ኢኹም። So እታ ካልኣይቲ ድማ፣ ካልኣይቲ I have እያ ትኾን። So I ማለት ከመይ ኢለኩም ነይረ? I ማለት ኣነ ማለት እዩ። Have ኣለኒ። So I have ኣለኒ ማለት እዩ። ኣነ ኣለኒ። So ኣብዚ ንንብረት ወይ ድማ ንዝምድና ኢኻ ትጥቀመሉ። I have a question። I have a question። ኣነ ሕቶ ኣለኒ። I have a question። I have a money። I have a money። ኣነ ሰልዲ ኣለኒ፣ ገንዘብ ኣለኒ ማለት እዩ። I have a money። እዋይ፣ I have a time። I have a time። I have a time፣ ግዜ ኣለኒ እዩ። I have a time። ንዝምድና ድማ I have two children and a laptop እንተኢልካ፣ ቆልዓ እንድሕር ሃሊካ፣ I have two children፣ ኣነ ክልተ ቆልዑ ኣለውኒ፣ and a laptop፣ ላፕቶፕ እውን ኣለትኒ። ሰበይቲ እንድሕር ሃልያትካ ዝምድና I have a wife፣ I have a wife፣ ሰበይቲ ኣላትኒ ማለት እዩ። እዚ ዘለካ ምስ ዝምድና ዝተሓዘ እንተኾይኑ፣ ክልተ ኣሕዋት ኣለውኒ፣ I have two brothers፣ I have two brothers። ምስ ዝምድና ምስ ንብረት ኣለኒ ክትብል እንተ ደኣ ኮንካ I have ትጥቀም ኣለኻ ማለት እዩ። Okay, so እታ ሳልሰይቲ ድማ፣ ሳልሰይቲ I can እያ ትብል። So I ማለት እንታይ ኢለኩም ነይረ? I ኣነ ማለት እዩ። So እዚኣ can ወይ ድማ ኪያን ኢልኩም ኢኹም ተንብዋ። Can ወይ ድማ ኪያን። እዚኣ ድማ can ማለት ምኽኣል፣ እዚ ክእለት እዩ ዝእምት። ብዛዕባ እትኽእሎ ነገር ክትገልጽ እንተ ደኣ ደሊኻ I can እናበልካ ትቕጽል። ወይ ድማ ፍቓድ፣ ሓደ ሓደ ፍቓድ ድማ can ክትብል ኢኻ። እዚ ኣብ ዝቕጽል ክላስና modal verbs ዝብል ብደንቢ ገይረ ከርእየኩም እየ። So እዚ I can፣ ኣነ እኽእል እየ፣ ኣነ እኽእል እየ። ኣነ ምሕምባስ እኽእል እየ። ኣነ ምሕምባስ እኽእል እየ። I can swim። I can swim። I can swim። ኣነ ምሕምባስ እኽእል እየ። I can help you። I can help you። I can help you እንተኢልኩም ድማ ክሕግዘካ እኽእል እየ ማለት እዩ። ኣብዚ እትኽእልዎ ነገር እንተሃልዩ I can እናበልኩም ክትጥቀሙ ትኽእሉ ኢኹም። ኣነ ሓሙሽተ ቋንቋ ምዝራብ እኽእል እየ። I can speak five languages። I can speak five languages። ኣነ ሓሙሽተ ቋንቋ ምዝራብ እኽእል እየ። ኣብዚ ደስ ዝበለኩም ነገር I can እናበልኩም ክተእትዩ ትኽእሉ ኢኹም። ኣነ ምዝዋር እኽእል እየ። ብስክሌታ እንተኾይኑ I can ride ኢኹም ትብሉ። I can ride a bicycle ትብሉ፣ ብስክሌታ እንተኾይኑ። መኪና እንተኾይና ድማ I can drive ትብሉ ኣለኹም። So I can drive። I can drive። So I can drive፣ ምዝዋር እኽእል እየ። ምዝዋር እኽእል እየ ማለት እዩ። እታ ራብዐይቲ ድማ I must። So I must ማለት እዚ ድማ ግድን ክትገብሮ ዝግበአካ ነገር እንተሃልዩ፣ ኣብዚ obligation ወይ ድማ duty እዩ ዝገልጸና። So obligation ግዴታ፣ ግድን ክትገብሮ ዝግበአካ። I must እናበልካ ትቕጽል ኣለኻ። So ግድን ክኸይድ ኣለኒ፣ ግድን ክኸይድ ኣለኒ ክትብል እንተ ደኣ ኾንካ I must go፣ I must go፣ ግድን ክኸይድ ኣለኒ። I must go። I must eat። So I must eat እንተ ኢልካ ግድን ክበልዕ ኣለኒ ማለት እዩ። So I must work፣ I must work፣ I must work እንተ ኢልካ ግድን ክሰርሕ ኣለኒ። I must work፣ ግድን ክሰርሕ ኣለኒ። I must sleep፣ I must sleep፣ I must sleep፣ ግድን ክድቅስ ኣለኒ። ኣብዚ must ግዴታ ግድን ክትገብሮ ዝግበእካ ነገር እዩ ዝገልጸልካ ዘሎ። So I must sleep፣ ግድን ክድቅስ ኣለኒ ማለት እዩ። I must rest፣ I must rest። So I must rest እንተልካ ግድን ከዕርፍ ኣለኒ። I must rest፣ ግድን ከዕርፍ ኣለኒ ማለት እዩ። እታ ሓምሸይቲ ድማ I want to። So I want to ማለት እውን እደሊ እየ፣ እደሊ እየ። So want ማለት ደለየ፣ ሃረፈ፣ ተመነየ ማለት እዩ want። So I want to እናበልና ደስ ዝበለና ነገር ክነእቲ ንኽእል ኢና። So I want to see you፣ I want to see you። So I want to see you እንተ ኢለ ክርእየኪ እደሊ እየ ማለት እዩ፣ ወይ ድማ ክርእየካ እደሊ እየ። I want to see you። I want to learn፣ I want to learn። So I want to learn እንተ ኢለ ክመሃር እደሊ እየ። I want to learn፣ ክመሃር እደሊ እየ ማለት እዩ። So I want to rest፣ I want to rest፣ I want to rest ማለት እውን ከዕርፍ እደሊ እየ። Rest ማለት ምዕራፍ እዩ። So I want to እንተ ኢልና ድማ እደሊ እየ ዝብል ትርጉም ስለ ዘለዎ I want to rest፣ ከዕርፍ እደሊ እየ እናበልኩም ደስ ዝበለኩም ነገር I want to እናበልኩም ተቕምጡ ትኽእሉ ኢኹም። So I like to፣ I like to ማለት እውን እፈቱ እየ። I like to፣ እፈቱ እየ። ኣብዚ እንፈትዎ ነገር፣ እንመርጾ ነገር I like to እናበልና ክነእቱ ንኽእል ኢና። So like ማለት ፈተወ፣ ደለየ ማለት እዩ። So I like to drink coffee፣ I like to drink coffee። ቡና ክሰቲ እፈቱ እየ ማለት እዩ፣ ወይ ቡና ምስታይ እፈቱ እየ። I like to walk፣ I like to walk፣ I like to walk ማለት እውን ክዛወር እደሊ እየ ማለት እዩ። ክዛወር እደሊ እየ። I like to listen፣ I like to listen፣ I like to listen፣ ክሰምዕ እፈቱ እየ ማለት እዩ። ክሰምዕ እፈቱ እየ። I like to listen። I like to read፣ I like to read፣ ከንብብ እፈቱ እየ። እታ ሻብዐይቲ ድማ I need to። So I need to ማለት እውን እደሊ እየ። I need to፣ እደሊ እየ። So need ማለት ደለየ ዝብል ትርጉም ኣለዎ። እዚ ግን need ብጣዕሚ ትደልዮ ነገር እንተሃልዩ I need እናበልካ ኢኻ ክትገልጽ ዝግበአካ። So I need to buy a milk፣ I need to buy a milk፣ ጸባ ክገዝእ የድልየኒ ኣሎ ማለት እዩ። I need to buy a milk፣ ጸባ ክገዝእ የድልየኒ ኣሎ። So እቲ ብጣዕሚ ትደልዮ ነገር I need to እናበልካ ትገልጽ ትኽእል ኢኻ። I need to call፣ I need to call፣ ክድውል የድልየኒ ኣሎ ማለት እዩ። I need to call፣ ክድውል፣ ግድን ክድውል ኣለኒ ማለት እዩ። I need to call፣ ግድን ምድዋል የድልየኒ ኣሎ። So እቲ ብጣዕሚ ትደልዮ ነገር እንተሃልዩ I need to እናበልካ ክትገልጽ ኣለካ ማለት እዩ። ሕራይ ተኸታተልቲ፣ እንታይ ኢለኩም ነይረ? ኣብ መጨረሻ ሓጽር ኣቢለ ከስታውሰኩም። ስለ መንነትኩም ክትዛረቡ ከለኹም፣ ስለ ስምዒትኩም ክትዛረቡ ከለኹም፣ ስለ ኩነታት ክትዛረቡ ከለኹም እንታይ ተጠቐሙ ኢለኩም? እንታይ ተጠቐሙ ኢለኩም? I am ተጠቐሙ። ንኣብነት I am happy፣ ኣነ ሕጉስ እየ። ንብረት ወይ ድማ ዝምድናኹም ክትገልጹ ከለኹም፣ ንብረት፣ ዝወነንኩምዎ ንብረት ወይ ድማ ዝምድና ክትገልጹ እንተ ደኣ ኮንኩም እንታይ ተጠቐሙ ኢለኩም? ኣይሰምዕን ኣለኹ። I have፣ I have፣ I have። I am ከይትጥቀሙ ኢኹም። So I have ኢኹም ትጥቀሙ። I have a car ኢኹም ትብሉ። መኪና ኣለትኒ፣ ዝወነንኩምዎ ነገር ንብረት ኣለኒ ማለት እዩ። So I have a car፣ መኪና ኣለትኒ። I am a car እንተኢልኩም ግን ስሕተት እዩ። ጌጋ፣ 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 ጌጋ። So I am a car፣ ኣነ መኪና እየ ማለት እዩ። I am a car። I have a car እንተኢልኩም ግን ኣነ መኪና ኣለትኒ ማለት እዩ። እታ ካልኣይቲ ድማ እንታይ ነይራ? I must። So I must፣ ግድን፣ ግድን ክትገብርዎ ዝግበአኩም ነገር እንተሃልዩ I must እናበልኩም ተዛረቡ። ግድን ክኸይድ ኣለኒ። I must go፣ I must go፣ ግድን ክኸይድ ኣለኒ ማለት እዩ። Alright, so I want to እንታይ ነይርና? I want to ድማ ንባህግኻ ድሌትካ ክትገልጽ እንተ ደኣ ደሊኻ I want to ተጠቐሙ ኢለኩም። So I want to እናበልኩም ደስ ዝበለኩም ባህግኹም ክተእትዩ ትኽእሉ ኢኹም። So I want to eat፣ ክበልዕ ደሊ እየ። I want to eat፣ ክበልዕ ደሊ እየ። ኣብዚኣ ድማ ከተስታውስዋ ዝግበአኩም ነገር፣ ሕቶ ክትሓቱ እንተ ደኣ ደሊኹም፣ ንኣብነት ንኣብነት I can። Can እንታይ ኢልና ነርና? I can ምኽኣል ኢልና ኢና። ክእለት ዝእምት ነገር እንተሃልዩ can እዩ። So መኪና ምዝዋር እኽእል እየ። I can drive። So I can drive እናበልኩም ነርኩም። እዚኣ ሕቶ ክትገብርዋ እንተ ደኣ ደሊኹም can I ትብሉ ኣለኹም። So can I drive ትገልብጥዎ ኣለኹም ማለት እዩ። I can ነበረ፣ እዛ can ናብ ምንታይ ተምፅዋ ኣለኹም? ናብ ቅድሚት ተምፅዋ ኣለኹም። So can I drive ምዝዋር እኽእል ድየ ማለት እዩ። ከምኣ እውን I am ኢልና ነርና፣ am I ንገብር ኣለና። I have ዝነበረት ድማ have I ንገብሮ ኣለና። So ቦታ ብምቕያር ናብ ሕቶ ክንቕይሮ ንኽእል ኢና። ኔጌቲቭ ክትገብርዎ እንተ ደሊኹም ናብ ኔጌቲቭ፣ so I am ዝነበረ I am not ክትብልዎ ኣለኹም ማለት እዩ። ኣነ መምህር እየ ኢለ ነይረ። I am teacher ኢለ ነይረ። So ናብ ኔጌቲቭ ክቕይሮ እንተ ደልየ እንታይ ይብል ኣለኹ? I am not teacher። I am not teacher። So not እናእተኹም ናብ ኔጌቲቭ ክትቕይርዎ ትኽእሉ ኢኹም። I am not teacher፣ ኣነ መምህር ኣይኮንኩን። So no ብምእታይ I have ዝነበረ ድማ I have ኣለኒ። I have car፣ መኪና ኣለትኒ። I don't have car ወይ I haven't car። I haven't car ወይ ድማ I don't have car፣ መኪና የብለይን ማለት እዩ። I can ዝነበረ ድማ I can't ትገብሩ ኣለኹም። So I can swim ኢልና ኢና ዓንቶ እንታይ ነርና? እንታይ ኢልና ነርና? I can swim፣ ምሕምባስ እኽእል እየ። ምሕምባስ እኽእል እየ። ምሕምባስ ኣይክእልን ክብል እንተ ደኣ ኮይኑ እንታይ ይብል ኣለኹ? ምሕምባስ ኣይክእልን። I can't swim። I can't swim። I can't swim ይብል ኣለኹ። So not not ብምእታው ኔጌቲቭ ክትገብርዎ እትኽእሉ ኢኹም ማለት እዩ። ተኸታተልቲ እዚ ሸር ግበርዎ፣ ሳብስክራይብ ኣይትገብርሉ ኣለኹም፣ ንኻልኦት ንመሓዙትኩም ሸር ኣይትገብርዎም ዘለኹም። So ሸር ግበርዎ ኢኹም፣ ላይክ ግበርዎ ኢኹም። ኣብ ቀጻሊ ክትመሃርዎ ትደልዩ ኮመንት እንተ ደኣ ሃልዩ ድማ፣ ክትመሃርዎ ለሰን እንተ ደኣ ሃልዩ ድማ ኣብ ኮመንት ክተቐምጡለ እየ ዝደሊ። እዞም ሸውዓተ ቁልፍታት ናይ ዝኾነ ዝርርብ መሰረት እዮም። ኣብ ሰሙን እዚ ነዞም ሸውዓተ ሓረጋት ተጠቒምኩም ሸውዓተ ሙሉእ ሓሳብ ክትሰርሑ ፈትኑ ኢኹም። እዚ ቪድዮ እዚ እንተፈቲኹምዎ ሳብስክራይብ ግበሩ፣ ላይክ ግበሩ። ኣብ ቀጻሊ ክትመሃርዎ ለሰን እንተ ደኣ ሃልዩ ድማ ኣብ ኮመንት ጸሓፉለይ። ኣብ ቀጻሊ ትምህርተይ፣ ኣብ ቀጻሊ ቪድዮ ንዓኻትኩም ብጣዕሚ ዝጠቅም፣ ኣብ ሓጺር ግዜ ዝርርብኩም ብጣዕሚ ዘመሓሸልኩም ቪድዮ ኣዘጋጅየ ኣለኹ። እሳ እውን ክትከታተሉለይ ካብ ሕዚ ይላወበኩም። እስካብ ሕዚ ዝነበረና ጻንሒት ብጣዕሚ ዘመስግን። ኣነ ጋይድ ኬቢ እየ። ቀጻሊ ድማ ክላስና ክንራኸብ ኢና። የመስግን።